ኣብ ዝሓለፈ ሲ ሓንቲ ቪድዮ ሰሪሐ ነይረ፣ ንሱ ከዓ ናይ ወሰኽ ናይ ደሞዝ ኢለ ነይረ። እዚ ግን ፌደራል ሚኒማም ዌጅ፣ ይቕሬታ ግበርለይ፣ ኣብ ኮመንት ብዙሓት ጽሒፍኩምለይ፣ ኣበይ እዩ፣ ኣብ ምንታይ እዩ ኢልኩምኒ። ፌደራል ሚኒማም ዌጅ እዩ። ናው ካናዳ ትኽተሎ ዓይነት ኣመራርሓ ፌደራል ኣሎ፣ ፌደራል ጋቨርንመንት ኦታዋ ዝርከብ ማለት እዩ። ፕሮቪንሻል ከ ኣሎ፣ እዚ ክልላት ማለት እዩ፣ ከም በዓል ኣልበርታ። ሎሚ ኣብ ክፍሊ ሃገርና ማለት ኣብ ኣልበርታ ከምኡውን ኣብ መላእ ካናዳ ህይወት ነፍሲ ወከፍ ዝጸሉ ዘሎ ዓበይቲ ፖለቲካውን ቁጠባውን ለውጥታት ይረኣዩ ስለ ዘለዉ ብዛዕባ እዚ ዳህሲስና ክንዛረብ ኢና። ካብቲ ኣብ ኣልበርታ ዝተወስደ ተሪር ስጉምቲ ናይ ሓሽሽ መቆጻጸሪ ቦታ ተባሂሉ ብዛዕባኡ ዝወፀ ሓድሽ ሓበሬታ ኣሎ። ከምኡውን ክሳብቲ ኩሉ ዘሳቒ ዘሎ ዋጋ ነዳዲ ንሓደስቲ መብጻዕታት ማለት ፒየር ፖሊየቭ ነዚ ናይ ነዳዲ ክብሪ ዋጋ ንምሕጋዝ ነቲ ሰብ ከቢርዎ ስለ ዘሎ ታክስ ክእለ ይሓትት ኣሎ። ስለዚ ብዛዕባ እዚ ኣስፋሕ ኣቢልና ክንዛረብ ኢና። ሰናይ ምክትታል፣ ምሳና ደሓን ጽንሑ እንዳበልና መደብና ንጅምር። ኣብ መጀመርታ ሰሪዕና ዘለና ኣብ ኣልበርታ ዝተወስደ ሓድሽ ስጉምቲ እዩ። መንግስቲ ኣልበርታ ማለት ጋቨርንመንት ኦፍ ኣልበርታ ኣብ ካልጋርን ሌትብሪጅን ዝርከቡ ሓሽሽ መቆጻጸሪ ቦታታት፣ እዚ እንታይ እዩ እዚ ሓሽሽ መቆጻጸሪ ቦታታት ዝበሃል? ሱፐርቫይዝድ ኮንሳምፕሽን ሳይት እዩ ዝበሃል። ኣብዚ ከዓ እዞም ናይ ሓሽሽ ወልፊ ዘለዎም ሰባት ብወግዒ ኣትዮም እቲ ዘድልዮም ሓሽሻት ወሲዶም ይወፁ ማለት እዩ። እዚ ካብ ምንታይ ንምድሓን እዩ? ኣብ ነፍሲ ወከፍ ጽርግያ ሓሽሽ ወሲዶም ስለ ዝድርብይዎ እቲ ነገራት፣ እቲ መረፍእ ድዩ እቲ ካልእ ድራጋት ዝወስድዎ ኣብ ጽርግያ ይድርበ እሞ ካልእ ካልእ መሊሱ 1 ሊተር እዩ፣ ካልኣይ ድራግ እዩ። እቲ ድራጋት ከዓ ዜሩ ዜሩ ኣብ ሓፅብታት ድዩ ማያት ድዩ ኣእቱ ስለ ዝኾነ በቃ ነዚ ንምቁፅፃር ተባሂሉ ሱፐርቫይዝድ ኮንሳምፕሽን ሳይት ዝበሃል ኣሎ። ብጣዕሚ ዝገርም ኣሎ። ሕጂ ግን ክዓፅዎ ምዃኖም እዮም ዝዛረቡ ዘለዉ፣ ብወግዒ እዮም ከዓ ኣፍሊጦም ዘለዉ። ብዙሕ ለውጢ ከዓ ክህልዎ እዚ ኣብ ነፍሲ ወከፍ ዓበይቲ ከተማታት እንተ ደኣ ዜርኩም፣ ከም ንኣብነት ኣብ ቫንኩቨር ዝረኣኹምዎ ሰባት እንተ ደኣ ኣለኹም፣ ዋላ ብዩቲዩብ እውን ክትርእይዎ ትኽእሉ ኢኹም። ቫንኩቨር ሲቲ ኢልኩም ተሪኢኹም፣ ሓደ ካብቲ ብቐንዱ ትዕዘቦ ነገር እንታይ እዩ? ማዕረ ክንደይ ናይ ድራግ ስተይ ኣሎ፣ ናይ ሓሽሽ ወልፊ ዘለዎ ሰብ ኣሎ ኢኻ ትርኢ። ስቲል ኣብ ኣልበርታ ኣሎ፣ ቶሮንቶ ኣሎ፣ ኣብ መብዛሕትአን ከተማታት ናይ ካናዳ ኣሎ። ነዚ ግን ሓደ ካብቲ ነዚ ዘስፋሕፍሖ ዘሎ እንታይ እዩ? እዚ ናይ ፌንታኒል ገለመለ ስእሎም ዝወስድዎ መራፍእ ንምቁፅፃር መንግስቲ ዘውፅኦ ፕሮግራም ይዓፅዎ ኣሎ። ሕጂ እቲ ሱፐርቫይዝድ ኮንሳምፕሽን ሳይት ዝበሃል ይዕፆ ኣሎ። ሚኒስትሪ የእምሮን ጥዕናን ናይ ወልፍን ድማ ዳን ዊልያምስ ከዓ መግለፂ ውፅኡ ነይሩ ብዛዕባ እዚ። እዚ ስጉምቲ እዚ ካብቲ ጉድኣት ንምቕናስ ወይ ድማ ሃርም ሪዳክሽን ዝብል ናይ ቀደም ኣገባብ ምሕዋይን ሕክምናን ዝብል ወይ ድማ ሪካቨሪ ኦሪየንትድ ኬር ንምስጋር ዝግበር ዘሎ ውሳኔ እዩ። ፅቡቅ ሓሳብ እዮም ዝሓስቡ ዘለዉ። ካብ ሴፍ ውሑስ ዝኾነ ኮንሳምፕሽን ኢሎም ዘውፅዎ፣ ሕጂ ዝገብርዎ ዘሎ ግን ሪካቨሪ ኦሪየንትድ ኬር፣ ንሓደ ወዲ ሰብ ናይ ምሕዋይ ናይ ሕክምናዊ ምክንኻን ክትገብረሉ ይሓይሽ ዝብል ሓሳብ ስለ ዘምፅኡ፣ እቲ ኩሉ ሴፍ ኮንሳምፕሽን ዝበሃል ሳይት ዓፅዮም ሪካቨሪ ኦሪየንትድ ኬር ከሰጋግርዎ እዮም። ስለዚ እዞም ሰባት እዚኦም ብዝሓሸ መንገዲ ናብ ዝሓዊሉ ሕክምና ዝወስድሉን መንገዲ ደኣ እምበር እቲ ሓደ ኮምፕሊትሊ ክዕፁ ከም ዘለዎም እዮም ዝገልፁ ዘለዉ። ብዙሕ ለውጢ ክንርኢ ኢና ማለት እዩ በዚ ኣጋጣሚ እዚ። ሕጂ እዚ መንግስቲ እዚ ኣብ እዞም ቦታታት እዚኦም ሲ ንድሕንነት ናይዚ ማሕበረሰብ ኣብ ካናዳ ዘሎ ስግኣት ኮይኖም እዮም ፀኒሖም። ምክንያቱ እዚ ሴፍ ኮንሳምፕሽን ሳይት ዝበሃል ጥቕኡ ቢዝነሳት ኣሎ፣ ቲም ሆርተን ድዩ ስታርባክስ ድዩ ዝተኸባቢኡ ብዙሕ ኣሎ። ሕጂ ሓደ ሰብ ሓሽሽ ምስ ወሰደ ምቆፃፀር ይብሉን፣ እሱ ይኮነን ዳርጋ ጋኒን ከም ዝሰበሮ ማለት እዩ። ስለዚ ኣብ ክንድኦም እቶም ሰባት ወልፊ ሓሽሽ ንሓዋሩ ዝሓዊሉ መንገዲ እቲ ሪካቨሪ ኮሚኒቲ ከስፋሕፍሕ፣ ብሓፂሩ ሪካቨር ዝገበረ ሰብ ናብ ኮሚኒቲ ክትፅምብሮ ቀሊል እዩ። ዝሓወየ ሰብ ኣሕዊኻ ተኸናኺንካ ናብ ኮሚኒቲ ክትመልሶ ዝቐልል ስለ ዝኾነ በዚኦም ከዓ እዚ ሓሳብ እዚ ኣንቂሎሞ እሰርሕሉ ዘለዉ። እቲ ካልኣይ ዜና ኣብ ዝሓለፈ ሲ ሓንቲ ቪድዮ ሰሪሐ ነይረ፣ ንሱ ከዓ ናይ ወሰኽ ናይ ደሞዝ ኢለ ነይረ። እዚ ግን ፌደራል ሚኒማም ዌጅ፣ ይቕሬታ ግበርለይ፣ ኣብ ኮመንት ብዙሓት ጽሒፍኩምለይ፣ ኣበይ እዩ፣ ኣብ ምንታይ እዩ ኢልኩምኒ። ፌደራል ሚኒማም ዌጅ እዩ። ናው ካናዳ ትኽተሎ ዓይነት ኣመራርሓ ፌደራል ኣሎ፣ ፌደራል ጋቨርንመንት ኦታዋ ዝርከብ ማለት እዩ። ፕሮቪንሻል ከ ኣሎ፣ እዚ ክልላት ማለት እዩ፣ ከም በዓል ኣልበርታ፣ ኦንታሪዮ፣ ብሪቲሽ ኮሎምቢያ፣ ሰስካችዋን፣ ክልላት እየን እዚአን። ነናተን መንግስቲ ኣለወን ነናተን። እዚ ግን ፕሮቪንሻል እዩ ዝበሃል፣ ናይ ክልል መንግስቲ፣ ፌደራል ከዓ ዝበሃል ኣሎ፣ እቲ ፌደራላዊ መንግስቲ ማለት እዩ። ሕጂ ናይ ፌደራል ሚኒማም ዌጅ ኣብ ትሕቲ ፌደራል ዝሰርሑ ዘለዉ ሰራሕተኛታት ሚኒማም ዌጆም ናብ 17.75፣ ኣብቲ ዝሓለፈስ እንታይ ኢለ ተዛሪበ ነይረ? ንብዙሓት ሰራሕተኛታት ዘሐጉስ ዜና ኢለ እየ ዘርጊሐ ነይረ። ሕጂ ምስናይ ቅሬትኡ እቲ ፌደራል ሚኒማም ዌጅ ኣድሚቐ ስለ ዘይተዛረብኩሉ መብዛሕትኹም ኣብ ኩሉ ዝውሰኽ ይመሲልኩም። ኖ፣ ኣብ ኣልበርታ ካብ 2018 ጀሚሩ ክሳብ ሕጂ 15 እዩ ዘሎ እቲ ሚኒማም ዌጅ። ኦኬ፣ ናይ ፌደራል ግን ናብ 17.75 ሳንቲምን ወሲኾም ኣለዉ። እቲ ዝወስኹሉ ምኽንያት ከዓ ምስ ዘሎ ኢንፍሌሽን ወይ ዝቕባበ ብምባል እዮም። ኣነ እኳ ንኩሉ ሰብ ተዝውስኹሉ ይሓይሽ ትብል፣ ግን ዝጣበቐልካ ክሳዕ ዘይረኸብካ ከምኡ እዩ። 15 እዩ ዘሎ ክሳብ ሕጂ። ኦኬ፣ ኣስተውዕሉ፣ እዚ ወሰኽ እዚ ንኩሉ ሰራሕተኛ ኣይኮነን። እዚ ወሰኽ እዚ ኣብ ትሕቲ ፌደራል ዝመሓደሩ ከም በዓል ጽላታት፣ ከም በዓል ባንኪ፣ መጓዓዝያ፣ ኣብ ባቡር ድዩ፣ ትራንስፖርት ናይ ባስ ዝሰርሑ ድዩ፣ ወይ ድማ ናይ ኣየር ዝምልከት ጥራይ እዩ። ኦኬ፣ እዚኣ ንጽርቲ ክትከውን ኣለዋ። ሳልሳይ ዜና፣ ዋጋ ነዳድን ናይ ኣማዞን ጸቕጥን። ኣብ ኣማዞን ዘውፅዎ ሓድሽ ለውጢ ኣሎ። ኣብዚ ግዜ እዚ ማእከላይ ዋጋ ናይ 1 ሊትሮ ነዳዲ ኣብ ካናዳ ማለት እዩ ቅርሽን 78፣ ኦን ኣቨሬጅ ማለት እዩ፣ ኣብ ኩሉ ማለት ኣይኮነ፣ ኦን ኣቨሬጅ ግን ቅርሽን 78 ሳንቲም በፂሑ ኣሎ። ማዕረ ክንደይ ከቢድ ምዃኑ ኡበር ድዩ ስኪፕ ደድሽ ድዩ ናይ ደሊቨሪ ዝሰርሑ ዘለኹም ሰባት ከመይ ኢልኩም ትሓልፍዎ ኣለኹም? ፕሊስ ኣብ ኮመንት ጸሓፉ። ብጣዕሚ ኤክስፐንሲቭ ነዳዲ። ከምኡ ኸቲ ዌጅ ኡበር ድኸፍለካ ድዩ ስኪፕ ደድሽ ድኸፍሉካ ድዮም ዶርዳሽ ድኸፍለካ ክወሲኹ ድዩ? ብጣዕሚ ነዳዲ ከቢሩ ዘሎ። ስለዚ ምዚ ናይ ዝሓለፈ ዓመት ክነፃፀር ከሎ ሲ 40 ሳንቲም ወሲኹ ኣሎ። ብጣዕሚ ኤክስፐንሲቭ ዘሎ። ሕጂ ዓለም ለኻዊ ኣብ ኩሉ ዓለም ይወሲኹ ዘሎ። ምስቲ ናይ ዓለም ነዳዲ ምውሳኽ ከዓ ዋጋ መጓዓዝያ ምስኡ ወሲኹ፣ ዋጋ ኣቑሑ እውን ይኸብር ኣሎ። ንብረት ኩሉ ይኸብር ኣሎ። ምክንያቱ ነዳዲ ተሰኪሞ፣ ብነዳዲ ዝንቀሳቐሳ መኻይን ኣለዋ። እንተኾነ ከዓ ካብ ነዳዲ ዝስራሕ ንብረት እውን ብዙሕ እዩ ዘሎ። ከም በዓል ሜዲሲን ድዩ ብዙሕ ነገር ኣሎ ብፔትሮሊያም ዝስራሕ ንብረታት፣ ፈርቲላይዘር ገና እናወሰኸ ይኸይድ። ምስዚ ናይ ስትሬት ኦፍ ሆርሙዝ ተዓፂዎ ዘሎ ኮምፕሊትሊ ናይ ዓለም ለኻዊ ነዳዲ ጠለብ እናለዓለ እዩ ዝኸይድ ዘሎ። እንተኾነ ግን ኣማዞን ካብ ሚያዝያ 17 ጀሚሩ ኣገልግሎታቱ 3.5% ክፍሊት ክውስኽ ምዃኑ ይዛረብ ኣሎ። እዚ ማለት ከዓ ዝኾነ ኣቑሑ እዞም ኣማዞን ክትእዙ ትፈትዉ ሰባት ዋግኡ ክውስኽ እዩ። ብሕፅር ዝበለ ኤኒቲንግ ብኣማዞን ትገዝኦ ክውስኽ ምዃኑ ኣፍሊጦም ኣለዉ። 3.5% እዩ። ማዕረ ክንደይ ለውጢ ክኸውን እዩ ሓቢርና ኢና ክንሪኦ ማለት እዩ። ራብዓይ ኣገዳሲ ኣርእስቲ ሒዝና ዘለና ፒየር ፖሊየቭ መራሒ ናይ ሰልፊ ናይ ኮንሰርቫቲቭ እዩ። እዚ ሰብ እዚ ከዓ ኣብ መነባብሮ ካናዳ ዘሎ ፀገማት ንምፍታሕ ሲ ዓበይቲ ኣርባዕተ መብፅዓታት ኣቕሪቡ ኣሎ። እዚ ኣብ ኣሜሪካ ከይዱ ፖድካስት ገይሩ፣ ልክዕ ከምዚ ቪድዮ ዘርእየኩም ዘለኹ ማለት እዩ፣ ዝጎንና ዘሎ ኣብ ኣሜሪካ ከይዱ ብዝገበሮ ምብፃሕ ከዓ ብዛዕባ ንካናዳ ዘድልያን ክኸውን ዘለዎ መብፃዕታትን ተዛሪቡ ነይሩ። ናምበር 1 ተዛረባ መነባብሮ ናይ ዋጋ ንምቕናስ ብዛዕባ ካርቦን ታክስ። ሕጂ ካርቦን ታክስ ዓሚ ኣብ ግዜ ምርጫ ብሰፊሕ ተዛሪብናሉ ነርና፣ ግን ካርቦን ታክስ ምህላውሲ ዋጋ መግቢ፣ ነዳዲ ኩሉ ከም ዝውስኽ ገይርዎ ዘሎ። That's why ግሮሰሪ እንተ ደኣ ከይድካ ትሕቲ 300 ከይወፃእካ ክትመፅእ ኣይትኽእልን ኢኻ። ተዘይኮይኑ ባንን ፀባን ጥራይ ሒዝካ ክትምለስ፣ እንተ ደኣ ግሪንስ ድዩ ቬጀቴብልስ ድዩ ፍሩትስ ድዩ ሒዝካ ክትመፅእ ኮንካ ብጣዕሚ ኤክስፐንሲቭ፣ it's very expensive ኣብ ሰዓት ዘሎ ኩነታት ግሮሰሪ ክትከይድ ኮንካ ማለት እዩ። ስለዚ እንታይ ይብል ኣሎ? ክሳብ መወዳእታ ዓመት 2026 ናይ ግብሪ ዕረፍቲ ታክስ ሆሊደይ ክግበር ይፅዋዕ ኣሎ። እንተ ደኣ እዚ ንቡር ኮይኑ ኸ ኣብ ህይወት ካናዳውያን ርኡይ ተራን ክፃወት ከም ዝኽእል እዩ ዝዛረብ። ሆፕፉሊ ተዛሪቦም ታክስ ሆሊደይ ይህቡ ይኾኑ። ምክንያቱ ኣብ ግዜ ሳመር ዝበዝሕ ሰብ ይንቀሳቐስ፣ ዝበዝሕ ሰብ ይወፅእ፣ ይሕሽሽ። እንተ ደኣ ነገር ከቢሩ ግን ሬስቶራንትታት ኣይክሰርሓን እየን። ዋይ? ቢኮዝ ሰብ ገንዘብ የብሉን። ቀፂሉ ፒየር ፖሊየቭ ኣብ ከተማታት ናይ ህንፃታት ናይ ምስራሕ ዘሎ ዝተሓላለኸ ቢሮክራሲ፣ ኣብ ካናዳ ገዛ ክትሃንፅ ቀሊል ኣይኮነን። እሱ ከዓ እንታይ እዩ? ብዙሓት ኣባይቲ ብቕልጡፍ ክስርሑ ኣይክእሉን እዮም። ዝተፈላለየ ቢሮክራሲ ኣሎ። መንግስቲ እዝን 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 ከተማልእ ኣለካ፣ ገዛ ክትሃንፅ ኣለካ። ግን እቲ ፕሮሰስ ክሳዕ ተጀሚሩ ክሳዕ ድውዳእ ጥራይ 6 ወርሒ ወስደልካ። ነቲ ፋይልካ ከፊትካ ከተዕርዮ ክሳብ እዝን እዝን ወዲእካ፣ ኦኬ፣ ኣፕሩቭ ተባሂልካ ኣለካ፣ ኪድ ጀምር ክሳዕ ትበሃል። በዚ ምክንያት ከዓ ብዙሕ ገዛ ይህነፅ። ምክንያቱ ሓደ ገዛ ኣብ ካናዳ ተጀሚሩ ክሳዕ ድውዳእ ኣብ ዓመት ክንደይ ግዜ ኢኻ እቲ ገዛ ክትሰርሖ ወይ እቲ ፕሮሰስ ክትጅምሮ? 6 ወርሒ ሙሉእ ዊንተር ኣሎ። ስለዚ ነዚ ቢሮክራሲ እዚ ምቕናስ ኣብ ዝሓፀረ እዋን ገዛ ምህናፅ። እዚ ኩሉ ዝገብሮ ዘሎ ዙረት ከዓ ሓደ ግብሪ ቅናስ፣ ንሰራሕተኛታት ዝያዳ ክሰርሑ ዝያዳ ገንዘብ ኣብ ጅብኦም ንኸትርፉ። ታክስ እንተ ደኣ ጎዲሉ፣ ኦፍ ኮርስ፣ እቲ ሰብ ዝሓሸ ገንዘብ ኣብ ጅብኡ ከትርፍ ይኽእል። ሓደ ካብቲ ንሰብ ሞራሉ ዘዳኽሞ ከዓ እሱ ሃይ ታክስስ ኣብ ካናዳ ኣሎ፣ ዝለዓለ ታክስ ኣሎ። ርዳእኒ ግን ጥቕሚ ታክስ ከዓ ኣሎ። ታክስ ስለንኸፍል ኣብ ግዜ ዊንተር ፅርግያታት ይፅር። ኣብ ናይ ሕክምና ዘለና ኣገልግሎት ሄልዝ ኬር ፍሪ እዩ ካናዳ። ዋላ እኳ ሪጋ ነዊሕ እንተኾነ ግን ነፃ እዩ ካልእ ትረፍ። ካልኣይ ቤኔፊታት፣ ብዙሕ ሰብ እዩ ቤኔፊት ዝቕበል፣ ሳላ ቤኔፊት ከዓ ብዙሕ ዝንቀሳቐስ ሰብ ኣሎ። ቀፂሉ ዝተዛረበሉ ኣብ ማሕበረሰብና ንድሕንነት ዘለዎም ስክፍታ፣ ኣብ ልዕሊ ገበነኛታት ዘሎ ናይ ሕጊ ኣረኣእያ፣ ንሓደ ሰብ ገበን ምስ ገበረ ብቕልጡፍ ካብ ቤት ማሕሙስ ምልቃቕ። ንምንታይስ ኣብቲ ቤት ማእሰርቲ ነዊሕ ደይፀንሑ፣ ክሳብቲ ይእሰሩ ቀልጢፎም እዮም ዝፍትሑ። እዞም ሰባት እዚኣም ከዓ ብቕልጡፍ ስለ ዝፍትሑ ዘሎ መሊሶም ናብ ገበን ምፍፃም ይኣትዉ። ስለዚ ፅኑዕ ሕጊ ክፀድቕ ከም ዘለዎን ብብዝሒ እዞም ኮንሰርቫቲቭ ነዚኦም ዝደፍኡ ዘለዉ። ቀፂለ ከርእየኩም ዘለኹ ካልእ ካልእ ኣርእስቲ ኣሎ፣ ናብኡ ንስገር። Two, one, booster ignition. After a picture perfect እዚ ትሪእዎ ዘለኹም ኣዝዩ ዘሐጉስ ነገር እዩ። ምኽንያቱ እዛ መንኮርኮር ንሪኣ ዘለና ንፈለማ ግዜ ካናዳዊ ኮሎኔል ጀረሚ ሃንሰን ዝበሃል ተሳቲፉ ኣሎ። እዚ ዓቢ ተልእኾ እዩ ኣብ ታሪኽ ካናዳ። ምኽንያቱ ድሕሪ 50 ዓመት ንፈለማ ግዜ ደቂ ሰባት ናብ ወርሒ ዝምለስሉ ዘለዉ ዓቢ ስጉምቲ ስለ ዝኾነ፣ ኣብዚ ከዓ ካናዳ ትሳተፍ ስለ ዘላ ብጣዕሚ እዩ ዝሕጉስ። ምኽንያቱ ካናዳዊ ኣብቲ መንኮርኮር ኣሎ። ሕጂ ሓደ ካብ ዝጠቐስዎ እታ መንኮርኮር ዝኾነ ጸገም ገጢምዋ ከም ዝነበረን ናይቲ ስርዓት ናይ ሽቓቕ ማለት እዩ ዝኾነ ምብልሻው ኣጋጢሙ ነይሩ። ብዝኾነ ግን ጀሬሚ ሃንሰን ብጾቱን ነቲ ሽግር ባዕሎም ስለ ዘዕረይዎ፣ እቲ ኩሉ ነገራት ተዓራርዩ ጌና እታ መንኮርኮር ንወርሒ ዙርያ ተመሊሳ ከም ዘላን ትምለሰሉ ከዓ ኣብ ዝመጽእ ሚያዝያ 10 ኣብ ውቅያኖስ ፓሲፊክ ክትዓርፍ ምዃና ትጽቢት ይግበረላ ኣሎ። ካናዳ ኣብ ዓለም ለኻዊ ምርመራ ጠፈር ዓቢ እጃም ትጻወት ከም ዘላ ዘርኢ እዩ። ጀሬሚ ሃንሰን ናብ ወርሒ ዝገዓዘ ቀዳማይ ካናዳዊ ስለ ዝኾነ ኣብቲ ዕለት እቲ ኣብቲ ምውንጫፍ ሚያዝያ 1 2026 ኣብ ዝተኻየደሉ ታሪኽ ሰሪሑ ኣሎ ማለት እዩ። ዳርጋ እዚ ተደጋጋሚ ኣብ ዜና ርኢኹሞ ትኾኑ ኢኹም፣ ግን ነቶም ዘይሰማዕኩም ክትፈልጡ ኣዝዩ ዘሐጉስ ነገር እዩ። ምኽንያቱ ካናዳ ኣብ ጠፈር ዝስራሕ መደብ ናይ ጌትዌይ ንምጽጋን ከምኡውን ንምጽራይን ዝሕግዝ ሮቦታዊ ኢድ እውን ትሰርሕ ከም ዘላ ክትፈልጡ ይደሊ። በዚ ኣጋጣሚ እዚ፣ እዚ ዓቢ ርእስቲ ኮይኑ ስለ ዘሎ ንካናዳ ኮንግራቹሌሽን። ካልእ ርእይቶ እንተለኩም ግን ብዛዕባ ቢል C9፣ ቢል C13 ብዙሕ ብዙሕ ሓደሽ ዜናታት ኣሎ። ኣብዚ ቀረባ እዋን ኣስፋሕ ኣቢለ ከምጽኣልኩም እየ። ብዙሕ ዝወጽእ ሓበሬታታት ስለ ዘሎ ግን ክሳብ ኩሉ ጠርኒፈ ዘምጽኣልኩም፣ ላይክ፣ ሼር፣ ሰብስክራይብ ኣይትረስዑ። ኣብ ቀጻሊ ክሳብ ንራኸብ ኣየሳእነና። ብሩኽ ቅነ።